ሰላም ኣምላኽ ምስ ኩላኹም ይኹን ክቡራት ተኸተልቲ ናይ ኤሪ ኢንቨስቲንግ። ኣብ ዘለኹሞ ሰላም ቅኒኹም ክትኮኑ ተስፋ ይገብር። ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም እውን ካብቲ ኣነ ዝሓስቦን ዝሕልኖን ንላዕሊ ጽቡቕ ክትህልዉ ምንዮተይ እዩ። ሎማዓንቲ እምበኣር ብሓደ ፍልይ ዝኾነ መልእኽቲ እየ መጺአኩም ዘለኹ። ንሱ ድማ ከምቲ ኣብ ቅዱስ መጽሓፍ ኦሪት ዘጸኣት ምዕራፍ 25 ፍቕዲ 8፣ ኣነ ኣብ ማእከሎም ምእንቲ ክነብር መቕደስ ግበሩለይ ዝብል ቅዱስ እግዚኣብሔር፣ ቤተክርስትያን ቅዱስ ገብርኤል ናይ ኤርትራ ኣብ ቫንኩቨር ዘላ ሓንቲ ካብተን ብዙሓት ምእመናታት ጥምቀት ድዩ ቅዳሴ ድዩ ካሊእ ኩሉ ኮታቲ ናይ መንፈሳዊ ህይወት ዝግልገሉላ ቤተክርስትያን ኮይና፣ እዚኣ ቤተክርስትያን እዚኣ ሎማዓንቲ ናተይን ናትኩምን ድጋፍን ትሓትት ኣላ ማለት እዩ። ሓደ ካብቲ ቀንዲ ደስ ዝብለኒ ናይዛ ቤተክርስትያን ነገር ካብቲ መዓልታዊ ዝግበር ወይ ድማ ካብቲ ኩሉ ግዜ ዝግበር ቅዳሴ ካሊእ ነገራትን ቀዳምን ሰንበትን ወጻኢ ብዙሕ ፕሮግራማት ናይ ህፃናት ናይ መንእሰያትን ኣሎ ማለት እዩ። እዚ ድማ ኤክስፐርቲ እንዳምፀአት መንእሰያት ህፃናት ኣብ ደገ ተወሊዶም ዝዓበዩ ወይ ቁሩብ ዕብይ ኢሎም ዝመፁ ኣብ ቫንኩቨርን ከባቢኣን ዝቕመጡ ከመይ ገይሮም በቲ ቁኑዕ ኣነባብራ ክነብሩ ይኽእሉ፣ ቁኑዕ ፕሪንሲፓላት ካብ ዝኾነ ይኹን ናይ ካሊእ መገድታት ናይ ጓል መንገዲ ዝኾነ መንገድታት ወይ ድማ ጸጋማዊ ዝኾነ መንገዲ ከይከዱ ብዙሕ ትምህርታትን ብዙሕ ስልጠናትን ከምኡ እውን ትግርኛ ቋንቋ ካሊእ ነገራትን መዝሙራትን ብዙሕ ብዙሕ ኮታ ማእለያ ዘይብሉ ፕሮግራማትን ትህብ ቤተክርስትያን እያ። ሎማዓንቲ ደገፍን ናተይን ናትኩም ትሓተሉ ዘላ ምኽንያት ኣብ ዝሓለፈ ግዜ ሓደ ዓብዪ ሞርጌጅ ነዚ ኩሉ ፕሮግራማት ዝበልናዮ ከተገልግለሉ ትኽእል ፕሮግራማት ሞርጌጅ ኣትያ ነይራ። ኩላኹም ተኸተልቲ ናይ ኤሪ ኢንቨስቲንግ መቸም ሞርጌጅ ወይ ድማ ፋይናንስ ከመይ ከም ዝሰርሕ ከም ዝርዳእኩም ኣይዝንግዖን እየ ማለት እዩ። እሱ ድማ ነዚ ናይ ሞርጌጅ መኽፈሊ ሎማዓንቲ ናይ ኩላትና ዓቕሚ ናይ ኩላትና ሓገዝ ትሓትት ኣላ ማለት እዩ። ሶ ነዚ ሞርጌጅ እዚ ቀልጢፎም ከፊሎም ህፃናት ኣብ ደገ ዝተወለዱ ኣብ ከባቢ ቫንኩቨር ዝቕመጡን ከምኡ እውን ምእመናን በቲ መንፈሳዊ ህይወት ጥንኩራትን ንክንከውን እትሕግዝ ቤተክርስትያን ስለ ዝኾነት ኩላትና እቲ ገንዘብ 100 ድዩ 200 ድዩ 300 ንብሎ ናባና ዝምልኮስ ወይ ድማ ነዚ ማሕበረሰብ ዓብዪ ኣበርክቶ ከም ዝኾነ እግዚኣብሔር ኣምላኽ ድማ ካብቲ ዝቕበል እቲ ዝህብ ይባረኽ ከም ዝበሎ ርግጸኛ እየ። ብዙሕ ነገራት እግዚኣብሔር ከም ዝባረኸኩምን በቲአን ትህብዎን ዶኔሽን ብዘይክኡ ድማ ካብኡ ዝወፀ ድማ ብልክዕ ከረጋግፀልኩም ዝፈቱ ዋትኤቨር ቅርሺ ዘዋፈኹማ ንብዙሓት ህፃናት ናብ ቁኑዕ መገዲ ንክኸዱ እትሕግዝ ምዃና ከረጋግፀልኩም ይፈቱ። ካልእ እንድሕር ምናልባት ኣብ ርሑቕ ቦታ ሃሊኹም ወተገልግሉ ዶኔት ክትገብሩ እንድሕር ዓቕሚ ዘይብልኩም ኮይኑ ነዚ ኣብ ቪድዮ እውን ሸር እንድሕር ገርኩሞ ዓባይ ሓገዝ እያ። ካልኦት ዓቕሚ ዘለዎም ሰባት በረኸት ክካፈሉ ዝደልዩ ሰባት ነዚ ነገር እዚ ክሓልፎም ስለ ዘይብሉ ናብ ካልኦት ሰባት ሸር እንድሕር ገርኩሞ ኣብ ኩሉ ዘለኹሞ ጉሩባት ናይ ቤተክርስትያናት ድዩ ኣብ ኩሉ ዓለም ብዘየገድስ ኣብ ኣውሮጳ ድዩ ኣሜሪካ ድዩ ካናዳ ኣብ ኣውሮጳ ኣውስትራልያ ብዘየገድስ ኣብ እስራኤል ድዩ ኣብ ዝሃለኹም ሃሊኹም ዓዓቕምኹም ከተካፍሉ ይላበኩም ማለት እዩ። ሊንክ ኣብ ዲስክሪፕሽን ክገድፈልኩም እየ። ካሊእ ንኤፕሪል 3ን 4ን which is ሚያዝያ 3ን 4ን ዓርብን ቀዳምን ማለት እዩ ፕሮግራም ክህልዎም እዩ። እቲ ቸርች ናይ ቲክቶክ ናይ ዩቱብ ፌስቡክ ናይ ኩሉ ብኩሉ መዳይ ላይቭ ሴሽን ክህልዎም እዩ። ኣብኡ ኣቲኹም እውን ዶኔት ክትገብሩ እውን ትኽእሉ ኢኹም ማለት እዩ። እንተዘይኮይኑ ሊንክ ቀዳመይቲ ኣብ ዲስክሪፕሽን ክገድፈልኩም እየ። ኣቲኹም ዓቕምኹም ዶኔት ክትገብሩ ነዚ ዕድል እዚ ከየምልጠኩም ክላበኩም ይፈቱ። ስለቲ ኩሉ ግዜ ትህቡና ደገፍን ምትብባዕን ድማ ነመስግን። እግዚኣብሔር ኣምላኽ ኣብ ትገብርዎ ጸሎትን ኣብ ትገብርዎ ኩሉ ነገራትን ዓጸፌታ ክበኩም ይላቦ። ሰላም መዓልቲ፣ ሰላም።